ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕረዚደንት ኢሳያስ ኣፈወርቂ ንምኽትል ሚኒስትር ጉዳያት ወጻኢ ኢጣልያ ኣዘራሪቡ። ኣብ ንኡስ ዞባ ሽዕብ ተሳትፎ ተምሃሮ ኣብ ትምህርቲ ክብ ንምባል ዝዝቲ ኣኼባ ተኻይዱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምንጪ ቁጠባዊ እቶት ኣባላቱ ንምውሓስ ብዕቱብ ይሰርሕ ከም ዘሎ ገሊጹ። ኣብ ሃገራት ኤውሮጳን ደቡብ ኣሜሪካን ኣንጻር ውዱብ ገበናት ዝተዋሃደ ስርሒት ተኻይዱ። ህንዲ ኣብ መራኸቢታት እትነጥፍ ሳተላይት ናብ ጠፈር ወንጪፋ። ፕረዚደንት ኢሳያስ ኣፈወርቂ ንምኽትል ሚኒስተር ጉዳያት ወጻኢ ሪፓብሊክ ኢጣልያ ኢማኑዌላ ዴል ረን ምስኣ ዝመጹ ኣውፈርትን ትማሊ 5 ታሕሳስ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም። ኣብቲ ርክብ ፕረዚደንት ኢሳያስ፣ መንግስቲ ኢጣልያን ኢጣልያውያን ኣውፈርትን ኣብ ኤርትራን ሃገራት ዞባ ቀርኒ ኣፍሪቃን ንዘሎ ዓበይቲ ዕድላት ተጠቒሞም ኣብ ትሕተ ቅርጺ፣ ሕርሻ፣ ሃብቲ ዓሳ፣ ምስናዕን ካልኦት ጽላታትን ዓበይቲ ወፍርታት ክገብሩ ዓዲሞም። ፕረዚደንት ኢሳያስ ኣስዒቡ፣ እዚ ዕድመ እዚ ሓድሽ ዘይኮነ፣ መቐጸልታ ናይቲ ኢጣልያ ኣብ ዞባ ቀርኒ ኣፍሪቃ ዝነበራ ታሪኻዊ ተራ ምዃኑ ኣገንዚቦም። ምክትል ሚኒስተር ጉዳያት ወጻኢ ኤማኑዌላ ደል ረ ብወገና፣ ኣብ ቀርኒ ኣፍሪቃ ንኢጣልያን ኢጣልያውያን ኣውፈርትን ዝስሕብ ዓበይቲ ዕድላት ወፍሪ ከም ዘሎ ሃገራ ከም እትግንዘብ ብምጥቃስ፣ ኣብዚ ዞባ ዝግበር ወፍሪ ንህዝብታት ናይቲ ዞባ ጥራይ ዘይኮነ፣ እንተላይ ንህዝቢ ኢጣልያ እውን ዓቢ ረብሓ ከም ዘለዎ ጽኑዕ እምነታ ገሊጻ። እዚ ተካይዶ ዘላ ምብጻሕ ደድሕሪ ዑደት ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ይስዕብ ከም ዘሎ ዝጠቐሰት ምክትል ሚኒስተር ኤማኑዌላ፣ እዚ ነቲ ኢጣልያ ኣብ ኤርትራን ዞባ ቀርኒ ኣፍሪቃ ብሓፈሻን ኣሕዲራቶ ዘላ ተገዳስነት ዘጉልሕ ምዃኑ ኣብሪሃ። ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ብ12 ጥቅምቲ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ብምፍጻም፣ ምስ ፕረዚደንት ኢሳያስ ኣፈወርቂ ኣብ ምድንፋዕ ክልተኣዊ ዝምድናን ሽርክነታዊ ምትሕብባርን ከም ዝዘተየ ይዝከር። እዚ ከምዚ ኢሉ እንከሎ፣ ነቶም ዕድላት ወፍሪ ኣብ ኤርትራ ንምድህሳስ ዝመጹ ኢጣልያውያን ኣውፈርቲ ብዛዕባ ዘሎ ዕድላት፣ ቀዳምነታት ኤርትራ ኣብ መዳይ ወፍሪ፣ ከምኡውን ንወፍሪ ዘተባብዑ ባእታታት ዘነጽር መብርሂ ተዋሂቡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መኽፈቲ ቃል፣ ኣብ ዞባ ቀርኒ ኣፍሪቃ ኣብ ናይ ሰላምን ምትሕግጋዝን ሓድሽ መዋእል ተኣትዩ ከም ዘሎ ጠቒሱ፣ እዚ ክስተት እዚ ሓባራውን ምዕሩይን ረብሓ ንዘለዎ ናይ ወፍሪ ዕድላት ባብ ዘርሖ ከም ዝኸውን ጽኑዕ እምነቱ ገሊጹ። ምክትል ሚኒስተር ጉዳያት ወጻኢ ኤማኑዌላ ደል ረ ብግዲኣ፣ ብወገን ሃገራ ኣብ ልዕሊ ኤርትራን ካልኦት ሃገራት ዞባ ቀርኒ ኣፍሪቃ ንዘሎ ተገዳስነት ብምግላጽ፣ እዚ ብርክት ዝበሉ ኢጣልያውያን ሰብ ዋኒን ኣብ ኤርትራ ዘካይድዎ ዘለዉ ምብጻሕ ናቱ መርኣያ ምዃኑ ኣገንዚባ። ብኻልእ ወገን፣ ምክትል ሚኒስተር ጉዳያት ወጻኢ ሪፓብሊክ ኢጣልያ ኤማኑዌላ ደል ረ ብ4 ታሕሳስ ኣብ ዝተኻየደ ስነ ስርዓት ምምራቕ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ዝተደኮነ ሃገራዊ ማእከል ሕክምና ልቢ ተሳቲፋ። እቲ ኣብቲ ዕለት ዝተመረቐ ሃገራዊ ማእከል ሕክምና ልቢ ብምትሕብባር ሚኒስትሪ ጥዕና፣ ኢጣልያዊ ናይ ምትሕግጋዝ ማሕበርን ውድብ ጥዕና ዓለምን ዘድልዮ መሳርሒታት ዓጢቑ እዩ ንስራሕ ተበጊሱ ዘሎ። ኣብ ንኡስ ዞባ ሽዕብ ተሳትፎ ተምሃሮ፣ ብፍላይ ድማ ተሳትፎ ደቂ ኣንስትዮ ኣብ ትምህርቲ ክብ ንምባል፣ ወለዲ፣ መማህራን፣ ተምሃሮን ካልኦት ዝምልከቶም ኣካላትን ዝተሳተፍዎ ዘተ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሙሳ ኣደም ኣብቲ ዘተ፣ በብእዋኑ ዝካየድ ጎስጓስ ኣተባባዒ ውጽኢት ይርከቦ እኳ እንተሎ፣ ተመዝጊቡ ዘሎ ውጽኢት ከዛኒ ስለ ዘይግባእ ብዝሓየለ ክድፍኣሉ ከም ዝግባእ ኣዘኻኺሩ። ርእሰ መምህር ቤት ትምህርቲ ወግረተት መምህር ማሕሙድ ሓምድ ብወገኑ፣ ኣብ ዓመተ ትምህርቲ 2014/15 ብውሑዳት ተምሃሮ ኣገልግሎት ዝጀመረት እታ ቤት ትምህርቲ፣ ኣብዚ ዓመት እዚ ቁጽሪ ተምሃሮ ኣስታት 400 ከም ዝበጽሐ፣ ተሳትፎ ደቂ ኣንስትዮ ድማ ብልዕሊ 31 ሚእታዊት ዕብየት ከም ዘመዝገበ ኣብሪሁ። መደብ ትምህርቲ ንዓበይቲ እውን ኣተባባዒ ውጽኢት ይርከቦ ከም ዘሎ ዝጠቐሰ መምህር ማሕሙድ፣ ልዕሊ 95 ሚእታዊት ካብ ተሳተፍቲ ደቂ ኣንስትዮ ብምዃነን፣ ተሳትፎ ደቂ ተባዕትዮ ንምትብባዕ ሓያልን ዕቱብን ስራሕ ከም ዘድሊ ብተወሳኺ ኣገንዚቡ። ተሳተፍቲ ብወገኖም ብቕዓት ደቆም ኣብ ትምህርቲ ንምብራኽ ካብኣቶም ዝሕተት ከማልኡ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም፣ ተሳትፎ ደቂ ኣንስትዮ ዝያዳ ክዓቢ ተራ መላእ ሕብረተሰብ ክዓዝዝ ብምዝኻር፣ ኣብ ምዕዋት እቲ መደብ ምድግጋፍ ምምሕዳር ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። መባእታ ቤት ትምህርቲ ወግረተት ሓንቲ ካብተን ኣብ ዞባ ሰሜናዊ ቀይሕ ባሕሪ ዝርከባ ምስ መነባብሮን ክሊማን እቲ ከባቢ ብዝሳነ ካብ ጉንበት ክሳብ ታሕሳስ ኣገልግሎት ዝህባ ኣብያተ ትምህርቲ እያ። ኣብ ንኡስ ዞባ ሽዕብ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 13 ኣብያተ ትምህርቲ ከም ዘለዋ ብተወሳኺ ተሓቢሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምንጪ ቁጠባዊ እቶት ኣባላቱ ንምውሓስ ዕቱብ ንጥፈታት የካይድ ከም ዘሎ ገሊጹ። ኣቦ መንበር እቲ ማሕበር መምህር ገብረብርሃን እያሱ ኣብ ዝሃቦ መብርሂ፣ ኣባላት ማሕበር ኣፍረይቲ ክኾኑን እቶቶም ክመሓየሽን ብውልቅን ብጉጅለን ክነጥፉ ዝደልዩ ድማ ናይ ልቓሕ ዕድላት ከም ዝፈጠረ ብምግላጽ፣ ኣብ ዝበዝሐ ዞባታት ዝተዋህበ ልቓሕ ክምለስ እንከሎ፣ ኣብ ዞባ ጋሽ ባርጋ ግን ካብ ዝተዘርግሐ ልዕሊ 10 ሚልዮን ናቕፋ እቲ 77 ሚእታዊት ኣብ ግዜኡ ብዘይምምላሱ እቲ ናይ ልቓሕ መስርሕ ተዓናቒፉ ከም ዘሎ ሓቢሩ። ምምሕዳራት ክብደት ስንክልና ናይቶም በብከባቢኡ ዘለዉ ሓርበኛታት ኣብ ግምት ብምእታው ኣብ መደባቶም ቀዳምነት ክህብዎም ከም ዝግባእ ዝገለጸ መምህር ገብረብርሃን፣ ምምሕዳር ንኡስ ዞባ ተሰነይ ኣብ ጽላት ንግድን ሕርሻን ንዝገብረሎም ዘሎ ሓገዝ ኣመስጊኑ። ኣባላት ማሕበር ንዝረኸብዎ ደገፍ ኣብ ግቡእ መዓላ ከውዕልዎ፣ ቁጠባዊ መነባብሮ ሓርበኛታት ስንኩላን ኲናት ንምምሕያሽ ድማ ብማሕበር፣ መንግስቲ፣ ህዝብን ካልኦት መሻርኽትን ዝካየድ ዘሎ ጻዕሪ ውጽኢቱ ክዓዝዝ ስንኩላን ተርኦም ክሕይሉ ኣዘኻኺሩ። ምምሕዳር ንኡስ ዞባ ተሰነይ ኣብ ዝተፈላለዩ ጽላታት ንስንኩላን ክሕግዝ ከም ዝጸንሐ ዝሓበረ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ብወገኑ፣ እንተኾነ ግን እቲ ዝተገብረሎም ሓገዝ ውጽኢቱ ከምቲ ትጽቢት ዝግበረሉ ከም ዘይኮነ ጠቒሱ፣ ማሕበር ነቲ ጸገም ብመጽናዕቲ ክግምግሞ ጸዊዑ። ውዳበ መንእሰያት ሰራሕተኛታት ንኡስ ዞባ ሓጋዝ ኣብ ዘካየዶ ሳልሳይ ጉባኤ፣ ዓቕምታት ኣባላቱ ብምውሃድ ኣብ ሃገራዊ መደባት ልምዓትን መኸተን መሪሕ ተራ ክጻወት ዘለዎ ቅሩብነት ኣረጋጊጹ። ኣብቲ ጉባኤ ኣብ ውሽጢ 3 ዓመታት ኣብ ማሕበራዊ፣ ቁጠባዊ፣ ፖለቲካውን ልምዓታውን መደባት ዝተኻየደ ንጥፈታት ክቐርብ እንከሎ፣ ብመንጽር ክብጻሕ ዝነበሮ ሸቶታት ግን ከምቲ ዝድለ ከም ዘይሰጎመ ተገምጊሙ። ሃገራዊ ማሕበር መንእሰያትን ተምሃሮን ኤርትራ ብቑዕ ሞያን ፍልጠትን ዝዓጠቐ መንእሰይ ንምኹስኳስ ወፍርታት ይገብር ከም ዘሎ ዝጠቐሰ ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸተኣብ፣ መንእሰያት ሰራሕተኛታት ኣብ ነንሕድሕዶም ተመክሮታት እናተለዋወጡ ንዘሎ ጸጋታትን ዕድላትን ተጠቒሞም መጻኢኦም ከውሕሱ ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብቲ ጉባኤ ተረኺባ፣ ንቕሓትን ውዳበን መንእሰያት ሰራሕተኛታት ብምሕያል ምዕቡል ሕብረተሰብ ንምርግጋጽ ዝጽበየና ዕማም ቀሊል ከም ዘይኮነ ገሊጻ፣ ኣብቲ ንኡስ ዞባ ዝርከቡ መንእሰያት ሰራሕተኛታት ዝውጥንዎ መደባት ንምዕዋት ምምሕዳር ዓቕሙ ዘፍቅዶ ምትሕብባር ከም ዝገብር ገሊጻ። ኣብ መወዳእታ ጉባኤኛታት ን2 ዓመት እተገልግሎም ኣካያዲት ኣካል መሪጻ። እዚ ድምጺ ሓፋሽ ኤርትራ እዩ። ትማሊ ኣብ ገለ ሃገራት ኤውሮጳን ደቡብ ኣሜሪካን ብዝተኻየደ ኣንጻር ውዱብ ገበናት ዝቐንዐ ዝተዋሃደ ሰፊሕ ስርሒት ብውሕዱ 90 ሰባት ኣብ ትሕቲ ቀይዲ ከም ዝኣተዉ ፖሊስ ኢጣልያ ሓቢሩ። እቶም ዕሉላት ገበነኛታት ኣብ ምስግጋር ኣደንዘዝቲ ሓሽሽ ማለት ዕጸ ፋርስ፣ ኣብ ምስግጋር ገንዘብን ካልእ ኣብ ዝተወደበ ገበናትን ተዋፊሮም ምጽንሖም ጸብጻባት ገሊጾም። እዚ ኣብ ኢጣልያ፣ ሆላንድ፣ ጀርመን፣ ቤልጅምን ሃገራት ደቡብ ኣሜሪካን ዝተኻየደ ስርሒት ብምትሕብባር ሓይልታት ፖሊስን ጸጥታን ናይተን ሃገራት እዩ ተኻይዱ። እቶም ገበነኛታት ምስቲ ኣብ ኤውሮጳ ብሓፈሻ ኣብ ኢጣልያ ድማ ብፍላይ ዝንቀሳቐስ ብማፍያ ዝፍለጥ ዕሉል ጉጅለ ገበነኛታት ምትእስሳር ከም ዘለዎም ተፈሊጡ። ፖሊስን ጸጥታን ኤውሮጳ ዓመታዊ ብዘካይድዎ ተመሳሳሊ ስርሒት ኣማኢት ጉጅለታት ገበነኛታት ከም ዝሕዙ ጸብጻባት ይሕብሩ። ህንዲ ኣብ መራኸቢታት እትነጥፍ ሳተላይት ትማሊ ናብ ጠፈር ወንጪፋ። እዛ ብናይ ፈረንሳ ሮኬት ዝተወንጨፈት ሳተላይት ርክባት ኢንተርነት ህንዲ ኣብ ምምዕባል ኣበርክቶ ክህልዋ እዩ ተባሂሉ ኣሎ። ይኹን እምበር ነዛ ካብተን ዝኸበዳ ምዃና ዝተገልጸት ሳተላይት ንልዕሊ 15 ዓመታት እትስከም ሮኬት ዛጊት ስለ ዘየላ ኣገልግሎታ ድሩት ክኸውን ከም ዝኽእል ክኢላታት ይእምቱ። እዛ ኣብ ክሊ ኣየር ህንዲ ንዝህሉ ናይ ኢንተርነት ኣገልግሎት ከይተረፈ እተውሕስ ሳተላይት ኣስታት 60 60 ኩንታል ከም እትምዘን ተሓቢሩ። ኣብዚ እዋን እዚ ልዕሊ 450 ሚልዮን ተጠቀምቲ ኢንተርነት ዘለዋ ሃገረ ህንዲ ኣብ 2022 እቲ ቁጽሪ ብዕጽፊ ክዛይድ ምዃኑ ተገሊጹ ኣሎ። መንግስቲ ህንዲ ማዕረ ማዕረ እቲ ኣሃዝ ዝኸይድ ኣገልግሎት መራኸቢታት ንምርግጋጽ ክሰርሕ ምዃኑ እዩ ክሕብር ጸኒሑ። ኣብ ሰፊሕ ክፋላት ቻይና ተኸሲቱ ብዘሎ ጽዑቕ ውርጪ ኣብ ነበርቲ ማሕበራውን ቁጠባውን ጸገማት ፈጢሩ ከም ዘሎ ተገሊጹ። ኣብ ሰሜናዊ ምብራቕን ማእከላይን ቻይና መጠን ዛሕሊ ትሕቲ 0 ናብ 20 ዲግሪ ሴንቲግሬድ ወሪዱ ከም ዘሎ ዝሓበሩ ጸብጻባት ብሰንኩ ትማሊ ብዙሕ ንጥፈታት ተሰናኺሉ ከም ዝወዓለ ኣረዲኦም። በቲ ሕማቕ ኩነታት ኣየር ኣማኢት ሓደጋታት ተሽከርከርቲ ኣጋጢሙ ኣሎ። እዚ ከምዚ ኢሉ እንከሎ፣ እቲ መጠን ዛሕሊ ትሕቲ 0 ናብ 40 ሴንቲግሬድ ክወርድ ከም ዝኽእል ዝኣመቱ ክኢላታት ሜቴዎሮሎጂ፣ ህዝቢ ኣብ መዓልታዊ ምንቅስቓሱ ጥንቃቐ ከዘውትር ኣጠንቂቖም ኣለዉ። ትማሊ ኣብ መዓሙቕ ማያት ደሴት ኒው ካሊዶንያ 7.4 ሬክተር ስኬል ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ እኳ እንተዘየለ፣ ሱናሚ ከየስዕብ ዘጠንቀቑ ክኢላታት ግን ነበርቲ ናብ ውሑስ ከባቢታት ክግዕዙ ጸዊዖም ኣለዉ። እቲ ምንቅጥቃጥ ምድሪ ሓደጋ ሱናሚ እንተስዒቡ፣ ገለ ክፋል ናይታ ብተደጋጋሚ ባህርያዊ ሓደጋ እትጥቃዕ ደሴታዊት ሃገር ፊጂ ኣብ ሓደጋ ከእቱ ከም ዝኽእል ተሰጊኡ ኣሎ። ኣብ ደቡባዊ ፓሲፊክ እትርከብ ግዝኣት ፈረንሳ ዝኾነት ደሴት ኒው ካሊዶንያ ኣስታት 290 ሽሕ ነበርቲ ከም ዘለውዋ ተገሊጹ። ኣብ መወዳእታ ዝኸበርኩም ሰማዕትና፣ ጀርመናዊ ኣሜሪካዊ ተመራማሪ ዓውዲ ፊዚክስን ፍላስፋን ኣልበርት ኣንሽታይን ቅድሚ 64 ዓመታት ብኢዱ ዝጸሓፋ ደብዳቤ ቅድሚ ትማሊ ኣብ ከተማ ኒውዮርክ ብጨረታ ወዲቓ 2.8 ሚልዮን ዶላር ተሸይጣ። እዛ ሓደ ዓመት ቅድሚ ምማቱ፣ ማለት ኣብ 1954 ዝተጻሕፈት ሓደ ገጽን ፈረቓን ደብዳቤ ብዛዕባ ፍልስፍንኡን እምነቱን እትገልጽ እያ ነይራ። ኣልበርት ኣንሽታይን ዝጸሓፎም ደብዳቤታትን ክልሰ ሓሳባትን ብጨረታ ክሽየጡ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ንትርጉም ሕጉስ ህይወት ዝገልጽ ክልሰ ሓሳብ ዝሓዘ ጽሑፉ፣ ዝሓለፈ ዓመት ኣብ ከተማ ኢየሩሳሌም ብ1.56 ሚልዮን ዶላር ከም ዝተሸጠ ተገሊጹ። ኣብ ዓውዲ ፊዚክስ ልዑል ኣበርክቶ ዝገበረን ኣብ 1921 ኣብ ዓውዲ ፊዚክስ ሽልማት ኖቤል ዝወሰደን ክኢላን ፍላስፋን ኣልበርት ኣንሽታይን ኣብ 76 ዓመት ዕድሚኡ ኣብ 1955 እዩ ካብዛ ዓለም ብሞት ተፈልዩ። ዝኸበርኩም ሰማዕትና፣ ዜና ቅድሚ ፍጻመ ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንምኽትል ሚኒስተር ጉዳያት ወጻኢ ኢጣልያ ኣዘራሪቡ። ኣብ ንኡስ ዞባ ሽዕብ ተሳትፎ ተምሃሮ ኣብ ትምህርቲ ክብ ንምባል ዝዝቲ ኣኼባ ተኻይዱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምንጪ ቁጠባዊ እቶት ኣባላቱ ንምውሓስ ብዕቱብ ይሰርሕ ከም ዘሎ ሓቢሩ። ኣብ ሃገራት ኤውሮጳን ደቡብ ኣሜሪካን ኣንጻር ውዱብ ገበናት ዝተዋሃደ ስርሒት ተኻይዱ። ህንዲ ኣብ መዳይ መራኸቢታት እትነጥፍ ሳተላይት ናብ ጠፈር ወንጪፋ። ዜና በዚ ይፍጸም።